ዲያስፖራዩ ቤተሰበይ ክምርኦ ዘምጹለይ ኣነ ገና ቆልዓየ ዝነበርኩ እዚ ስኸውን ዘሎ ናይ ታሽዓይ ክፍሊ ተምሃሪት ጓል 16 ዓመት እንዳሃለኹ እዩ ንሓዳር ይኹን ናብራ ዝበሃል ሓሳብ ኣይርድአንን ዝነበረ ተመርኤ ወይ ሓሲበዮ ይፈልጥን ምኽንያቱ ኣብቲ ዕድመቲ ኮይና ሓንቲ ጓል ኣንስተይቲ ምስ ማንዝኣ ክንደኣ ዝኸውን መሓዝኣን ፍትወት ክሓድራ ዝኽእል ዕድመ እምበር መን ንሓዳር ይጠቕመኒ ኣየናይ ከ ይጎድአና ኢልና እነመዛዝነሉ ዕድመ ይነበረን ቤተሰበይ ግና ሓዳር ክገብር እዮም ዝደልዩ ነይሮም እቲ ወዲ 4 ዓመት ዲያስፖራ ብጣዕሚ ፈትዮሞ ነበሩ ብድሌተይ ዘይኮነስ ክግደድ ገበሩኒ ኣነ እውን ካብ ቤተሰበይ ሓሳብ ንኸይወፅእ ክብል ዝነበሮም ድሌት ንምምላእ ምናልባት ናተይ ዕድል እውን እስኪ ክፍትኖ ኢለ ብምሕሳብ ኮፍ ኢለ ንበይነይ ብዛዕባ ሓዳር እንታይ ምዃኑ ኣብቲ ዕድመኸ ይጠቕመኒ ዶ ዋላስ እንዳበልኩ ንበይነይ የሰላስልን ይሓስብን ይኹን እምበር እሺ ኢለ ሓዳር እኳ እንተዝገብረሉ ግና ምስኡ ኸረዳድኡኒ ዝኽእሉ ብዙሓት ነገራት ስለ ዘይነበሩኒ ክምርኦ ይደለኹም ዓብዪ እዩ ንዓይ ብፍቕሪ ንኽሰልም ዝጭነቕ ዓይነት ወደይ ነበረን ንጠቕመይ ክብል ብወለደይ ተፀቒጠ ናብ ናብራ ብምእታው ናይ ናብራ መስገደል ክፅዕኑን እዮም ተዳልዮም ነይሮም ብናተይ ድሌት ዘይኮነስ ብናይ ቤተሰበይ ድሌት ንኽምርዓዎ ግዴታ ከም ዝኸውን ነገሩኒ ማሕዙተይ እውን ኣመኸራኒ ስቒልክ ተመርዓውዮ ኣሜሪካ ምስ ከድኪ እንድሕር ደኣ ዘይፈቲኽዮ ኣብኡ ትሸንድሕዮ ብምባል ንዓይ ዝሓገዛ መሲልወን ኩሉ ክፉኡን ተንኮልን ክመኽራን ጀመራ እዚ ተንኮል ሒዘ ናብ ሓዳር ክኣቱ ኣይተዋሕጠለይን ንኡ ግና ከም መጠን ጓል ኣንስተይቲ ፀገመይ ክርድአለይን ኣነ ሓዳር ናይ ምግባር ድሌት ከም ዘይነበረንን ወለደይ ኣገዲዶምን እምበር ኣይደልየካን ስለዚ ኣነ ከም ዘይደልየካ ዘይኮነስ ንስኻ ከም ዘይትደልየኒ ሓሳብካ ከም ዝቐየርካ ንምሲልካ ከም ዘይትደልየኒ ንወለደይ ረዲእኻ እቲ መርዓ ክስረዝ ግበር ኢለ መልእኽቲ ናብ ሞባይሉ ጽሒፈ ለኣኽኩሉ ንኽገድፈኒ ለመንክዎ እንተንሱ ግና ዘይተጸበኽዎ ጠርፍን ውርደትን ኣብ ልዕለይ ዝነበለይ ክሕግዘኒ ከኣለን እዚ ዝበልክዎ ምሽጥር ንቤተሰበይ ከምዚ ኢላትኒ ኢሉ ተዛረቦም ቤተሰበይን ቤተሰቡን ተጻልኡ እቲ ናይ መርዓ ሓሳብ ተሰረዘ እዚ ዝገበርኩሉ ምኽንያት ድማ ኣብ ደገ ኸይደ ካብ ዝጠልሞ ኣብ ዝናሃለኹ ምፍልላይ ይሓይሽ ንሰብ ዘይኮነስ ንፈጣሪ ፈሪሐ እቲ ግልጽ ነገርክዎ ተንኮል ስለ ዘይነበረኒ ኣብ ውሽጠይ ዝነበረ ሓቂ ምሕባ ኣይከኣልኩን ቆልዓ ምዃነይ ጊዜያዊ ረብሓ ዘይኮነስ ናይ ውሽጠይ ድሌት ጥራሕ እየ ኣድሚፀ ሓዳር ምግባር ቀሊል እዩ ግና ድማ ምስ እትፈትዎን ተፍቅሮን ባዕላ ህይወት ኣብ ከይዲ ምስ ተራኽበካን ተሰማምዐካን እዩ ክኸውን ዘለዎ ኣነ ግና እዚ ኸይረኣኹ ናብ ሓዳር ክኣቱ እዩ ቤተሰበይ ደገ ኸይብል ድንግልናይ ንሓደ ዲያስፖራ ብምሻጥ ህልናይ ሕማቕ ይኹን ጽቡቕ ከይፈለጥዎ ናብ ሓዳር ክእትው ንዝፈተኑ እዚ ዝቐርበለይ ዘይተረድአኒ ድግስ ነፂገዮ ብድሕሪ እዚ ኣብ ቤተሰበይ ዝነበረኒ ተቐባልነት እንዳቐነሰ መፀ እቲ ዲያስፖራ ድንግል ጓል እየ ዝደሊ ስለ ዝበለ ምስቲ ምዕባየይ ኣተሓሒዞም እምበኣር ድንግል ኣይኮንክን ብምባል ኩሉ ቤተሰብ ተጸይፉኒ ንጽሕናይ ዝፈልጥ ግን ኣነ ባዕለየ ኣብቲ ሽዑ ዕድመ ኣይኮነን ኣካለይ ልበይ እውን ጽሩይ ነይሩ ቤተሰበይ ጸሊኡኒ ንባዕልኺ ኮይንኪ ንዓና ክትኾኒ ዕድል ረኺብና እንዳሃልና ብሰንኪኺ ግና እዚ ዕድል ኣምሊጡና እናበሉ ክጸርፉንን ከዋርዱንን ጀመሩ እዚ ተጻዊረ እንዳዓበኹ እናሓረቕኩን ትምህርተይ ምስ ወዳእኹ ኣብ ሓደ ናይ መንግስቲ ጥዕና ኮሌጅ ካብ ገዛይ እናተመላለስኩ ክምሃር ጀመርኩ ብሕክምና ሙያ ተመሪቐ ድማ ኣብ ሓደ ናይ ግሊ ሆስፒታል ስራሕ ተቆጸርኩ ክሳብ ዝብርክ ዝበጽሕ ዝነበረኒ ፈተና ኣዝዩ ከቢድ እዩ ናይ ቤተሰበይ ብሰንኪኺ ሓሲርና ተዋሪድና ዝብል ዘረባታትን ከምኡውን ናይ ማሓዙተይ ሕሜትን ኣሕሊፈ በዛ ባዕለይ ዝውንና ንእሽተን ስራሕ ህይወተይ ምምራሕ ቀጸልኩ ኣብ ከይዲ ስራሐይ ድማ ኣብቲ ዝሰርሐሉ ሆስፒታል ሓደ ዶክተር ነበረ እዚ ዶክተር ቅድሚ ሕዚ ኣብቲ ዝመሃረሉ ዝነበርኩ ናይ ሕክምና ኮሌጅ መምህረይ ነይሩ
ድሓር ድማ ምስተመረኩ ናብዚ ሆስፒታል ንኽኣቱን ናቱ ዓብዪ እጃም ነይርዎ ንሱ ንዓይ ከም ሓወይ ከም ኣቦይ ኮይኑ ይሕግዘኒ ነበረ ካብ ቤተሰበይ ዝሰኣንክዎ ሓልዮት ንሱ ግና ከይሓተትክዎ ዝጠቕመኒ መንገዲ መርሐኒ ሓቢርና ኣብቲ ሆስፒታል እንትንሰርሕ ድማ ዝበለፀ ቅርርብና ክዘያይድ ከኣለ እዚ ዶክተር ብሕብረተሰብ ኣዝዩ ዝፍቶን ልዑል ተቐባልነትን ዝነበሮ እዩ ኩሉ ሓኪም ብጽቡቕ ዋላ ዘገልግል እንተነበረ እንተንሱ ክሕክሞም እዮም ዝመርፁ ዝነበሩ ተፈታዊ ፍሉይ በዓል ሞያ እዩ ኣብ ናይ መንግስትን ኣብ ናይ ግልን እንዳሰርሐ ግዘንበር ስራሕ ሲኢኑ ፍጹም ኣይፈልጥን ኣነ እውን ከም ሰበይ ተምሃሪት እንዳሃለኹ ኣዝየ ፎቶ ዝነበርኩ ዋላ እኳ ምቕሉል እንተነበረ ኣነ ግን ይስከፎ ነይረ ኣብቲ ሽዑ እዋን ናይ ባዕለይ ገዛ ተኻሪ ካብቲ ናይ ወለደይ ዝህቡን ዝነበሩ ትሑት ግምት ንምልቓቕ ክብል ጥንካረ ንምርኣይ ክብል ካብቲ ገዛ ወፂ ናይ ባዕለይ ገዛ ፈሊ ምንባር ጀሚረየ ምዝ ዶክተር ኣብ ስራሕ ኣብ ዝተራኸብናሉ ሓቢርና ሻህቡን ንጥቀም ዋላ እኳ ክንዱ ዕድመን ትምህርትና ይሃልወኒ ካፍተን ኣብቲ ሆስፒታል ዘለዋ ልዑል ትምህርቲ ዝተመሃራ ኣዋልድ ግና ብቐሊሉ ምሳይ ክረዳዳእ ክኢሉ ሓሳባተይ ምስ ሓሳባቱ ክሰማማዕ ክኣለ ኣነ ንኡኡ ኣይምጥኖን ኢለየ ዝሓስብ እዚ ዝኣክል ብትምህርቲ ዝገነነ ሓፍታም ዶክተር ብጣዕሚ ኸቕርበንን ንዓይ ዘለዎ ግመት ልዑል ነበረ ሓደ መዓልቲ ካፍቲ ሞይኡ ብተወሳኺ እቲ ኣነ ዝሰርሐሉ ናይ ግሊ ሕክምና ምስ መሓዝቱ ኮይኑ ዝኸፈቶ ምዃኑ ተረድኤ ክሳብ ቁሩብ ኣዋርሕ ናቱ ምዃኑ ኣይፈልጥን ነይረ ሓደ መዓልቲ መደብ ሒዝና ክነዕልልን ክዛረበኒ ዝሓሰቦ ከም ዘሎ ይሕብረኒ ኣነ እውን ምናልባት ኣብቲ ስራሕ ምስቲ ጀማሪት ምዃነይ ዘርኣኽዎ ፀገም ኣለኒ ማለት ኢለ ሓሰብኩ ግና እቲ ዘጋጠመኒ ከምኡ ኣይነበረን ምሳይ ፍሉይ ግዜ ክህልዎ ይደሊ ከም ዝነበረን እታ ዝረኸባ ሰዓት ተጠቒሙ ክረኽበኒ ምሕሳቡ ኣነ ፍቃደኛ ምዃነይ ኣመስኪኑኒ ኣነ ግና ስግኣተይ ካልእ እዩ ዝነበረ ዝተወሰነ ናይ ውልቁ ህይወት ምሰካፈለኒ ኣነ እቲ ዝበለኒ ከኣምኖ ይከኣልኩን ምኽንያቱ እዚ ኩሉ ኣታዊ ዘለዎ ዶክተር ልዕሊ 10 ዓመት እንትሰርሕ ክሳብ ሽዑ ሓዳር ከም ዘይብሉ ይነግረኒ ብዛዕባ ህይወተይ ድማ ሓቲቱኒ ኣነ እውን እቲ ዝሓለፈ ድራማ ዝመስል ንኽተኣምኖ ዝኸብድ ህይወተይ ነጊረዮ ንደገ ዝኣክል ተሓቲትኪ እምቢ ምባልክ እኳ ብጣዕሚ ዘድንቕ እቲ ህይወት ኣይመርፅኦን ምባልኪ ክንደየናይ ዓርሲ እምነት ምህላውኪ ዝገልጽ እዩ ኣዋልድ እዚ እዋን ኣሽንኳይዶ ካብ ኣሜሪካ መፂዩስ ንእሽተን ገንዘብ እንተሪኤናሉ ንዛ ገንዘቡ ክረኽባ ክብላ ኮየን መንነተን ሓቢአን ንወዲ ዝቐርብኦ ናትኪ ጽንዓት ግና ኣመና ከቢድን ደስ በሃልን እዩ ይብለኒ ኣነ እውን ኩለን ኣዋልድ ሓደ ዓይነት ኣይኮነን ኣብ ዕላማን መርገፅን ጸኒዐን ብገንዘብን ረብሓን ከይሰድዓ ዝነብራ ብሉፃት ደቂ ኣንስትዮ ብዙሓት እየን ብማል እቲ መዛርብቲ ስኢነሉ ዝነበርኩ ሕሉፍ ዛንታይ ከተንፍሶ ዝደለኹ ይመስል ብስምዒት ተዛረብክዎ ንሱ እውን ርእሱ ብምንቕናቕ ብረኣእያይ ከም ዝተደነቀ ይገልጸለይ ብድሕሪዚ ምልላይና የፍቅረክየ ከይተባሓሓልና ከባቢ 6 ወርሒ ፍትወት ዝተላበሰ ቅርርብና ቀጸለ ናፍቲ ኣዝዩ ተመኪሑ ዝሰርሖ ዝመስል ገዝኡ ሒዙኒ ይኸይድ ኣነ እውን ኣፍታ ካብ ወለደይ ተፈለይ ብነፃነት ክነብረለይ ለዝተኻረኽዋ ገዛይ ሒዘዮ ብምኻድ ሓቢርና ምሳሕ ምብላዕ ቡን ምስታይ ጀሚርና ገዛይ ብምኻድ ሓቢርና ንውዕል ኣመናይ ዘድንቐኒ ናይ ሓንቲ ስራሕ ጀማሪት ዘይኮነስ ብዙሕ ዓመት ዝሰርሕኺ ዝመስል ይብለኒ ኣብ ዝበልዖን ዝሰትዮን ውሕልልናይ ይንእደለይ ግቡእ ክብሪ ይህበኒ ነበረ ኣነ እውን ክሳብ ሽዑ ግዜ ምስ ወለደይ ህልኽ ስለ ዝነበረኒ ንሓደ ዲያስፖራ ኣብያ ንዘይኸውን ዕርክነት ብፍቕሪ ተማሪኻ ህይወታ ኣበላሽያ ንኸይበሃል ተዓጊሰ የሕሊፈዮ እዚ ዶክተር ግና ከኣምኖን ከፍቅሮን ተገዲደ ናብ ስራሕ ቦታ ኩሉ ግዜ ይመፅን ስለ ዝናፍቆ ግን ስልክ ደውለ ክረኽቦ ይደሊ ግና ኣብ ስራሕ ስለ ዝፅመድ ከይርብሾ ብመሕላይ ክሳብ ንእሽተን ዘዕርፈለን ዝነበረ ሰዓታት ስለ ዝፈልጠን ዝነበርኩ ንእሽተን ይዕገስ ሓደ ግዜ ንሱ እውን በዓል ይድውለለይ
ዘይነገረኒ እምበር ስለ ዘፍቅረኒ ተመሳሳሊ ስምዒት እዩ ዝነበረና። ኣብ ገዝኡ ምግቢ ይኹን ክዳን ምሕፃብን እናተፀገመ ከም ዝመፀን ሰራሕተኛ ኢሉ ዝቆፀራ ንብረት ሰሪቃቶ ከም ዝኸደት ይነግረኒ። ኣነ ግና ብኡ ክጭነቕ ኣይደለኹን። ኣፍታ ዘለትኒ ትርፊ ሰዓተይ ክሳብ ሰራሕተኛ እትረክብ ክሕግዘካ ብማል ገዝኡ እንዳኸድኩ ክሰርሐሉ ጀመርኩ። ንቁሩብ ሰሙናት ሰራሕኩሉ። ንሱ ድማ ገዝኡ ብዝግባእ ከም ዝቀየርክዎ ዝጠፍኦ ዝነበረ ነገር ከም ዘየለ ሕዚ ግን ሓደ ሕቶ ክሓተኒ ከም ዝደልን ይነግረኒ። እቲ ሕቶ ድማ ሕቶ መርዓይ ዝነበረ። እዛ ቃል ካብ ልሳኑ ክሳብ ትመፅእ ሓፂፀ ነይረ እምበር ኣነ እንተዝሓቶ ንባዕሉ ኣመና ደስ መህለኒ ነይሩ። ምስ ሓተተኒ ካብ ልበይ ተሓጎስኩ። ዕድሚኡ ወዲ 35 እዩ። ኣነ ድማ ጓል 24 ዓመት እየ ዝነበርኩ። እቲ ቅድሚ ሕዚ ዝነበረ ሕቶ መርዓ መርድእ ኮይኑ ይስምዐኒ ነይሩ። እንተ ሕዚ ናይዚ ግን ኣነ እውን ግዲ ኣፍቂረዮ ኮይነ ዋላ ወለደይ እንተ ዘይፈቀዱለይ ኣነ ግን መሪፀዮ ኣለኹ ብማል ንውሽጠይ ደምደምኩ። ሕቶ መርዓ ብወለደይ ገይሩ ናባይ ክመፅእ ከም ዘለዎ ኣረዳእኽዎ። ንሱ እውን እቲ ዝበልክዎ ገበረ። ሽምግልና ሰዲዱ ናብ ወለደይ ኣብቲ ናይ ግሊ ሕክምና ዝነበረ መሻርክቱ ገንዘብ ስለ ዘድልዮ ክሸጦ ወሰነ። እቲ ኣፍቃሪየይ ድማ ገንዘቡ ሂቡ ናብ ባዕሉ ጠቕሊሉ ብምሓዝ ወናነ ትካል ኮነ። እቲ ብደገ ዝሰርሖ ዝነበረ ተወሳኺ ስራሕ ብምግዳፍ ናይ እግሪ መኪና ብምግዛእ ኣብቲ ትካል ጠንኪሩ ክሰርሕ ጀመረ። ኣብ ሂወቱ ዝተረፎ ዘይተሳኽዐ ዕላማ ናተይን ናቱን መርዓና ጥራሕ እዩ ነይሩ። ስድራይ ብኽብሪ ሓቲቱ ድማ ተመርዒና ሓዳርና ገበርና። ቤተሰበይን መሓሱተይን ዓባይ ዝነበሮ ትሑት ግምት ክቕይር ገበረ። ጽቡቕን ዝምንዮን ዝነበርኩ ሓዳር ኮነለይ። ቆልዓ ምውላድ ምስ ጀመርኩ እቲ ስራሕ ገደፍክዎ። ካብ ኣዜ ዝፈትዎ ፍቃርዬ ንኡ ዝመስል ወሊደ ምስሉ ብዓይኑ ክርኢ ምብቅዑ ኣመና ተሓጒሰ። ኣነ እውን እቲ ቅድሚ ሕዚ ዝነበረ ሂወተይ ምልስ ኢለን ትዝክር። ካልኦት ከምዚ ኸማይ ዝበለ ኣዋልድ ከማይ ስነ ኣእምራዊ ማሕሰይቲ ከይበፅሐንን ወለደን እውን ካብዚ ዛንታ ተማሂሮም ንሓፍቲ ንጥሪት ክበሃል ዝወለድዋ ጓሎም ብዘይ ድሌታ ክትምርዖን ሓዳር ክትገብርን ክገብሩ ከም ዘይብሎም ንምምሃር እየ እዚ ዛንታ ዘካፍለኩም ዘለኹ። በጃኹም ናይ ማኪ ሚድያ ተኸታተልቲ ካባይ ተምሃሩ።